ራብዓይ ክፋል። ካልኣይ concern ማለት እዩ ዘለዎ። Another concern is some people who do criticize the PFDJ፣ ሕጂ ወላ ተቃወምቲ ክኾኑ ይኽእሉ እዮም ማለት እዩ፣ ግን they think that we should postpone any sort of activism until peace is secured። እንሻሎም እዚ ናይ border ኩነታት ማለት እዩ። ሽዑ ዝኾነ demonstration ዘሎ፣ lobbying ዘሎ postpone ግበሮ ጥራይ፣ ክሳብ ትፍረም እንታ ነገር በቃ ስኮል ጥራይ ሓንሳብ ትወዳእ። ሕጅስ ሽግር ኣይንፍጠር ነዚ መንግስቲ ብሻሎ። ብቀዳማይ ሕጂ ቁሩብ መዓልታት ገብር ብቴሌፎን ዛረብ ነረ፣ ግን ሽዑ ጥራይ ደይኮነስ ኣብ ፌስቡክ ፅሑፍለይ ወይ ዝኾነ ሰብ ዝዛረበኒ፣ ሕጂ demonstration ናይ ሰላማዊ ሰልፊ ኣብ መስከረም 18፣ 2018 ገለ መታት ንግበር ኣብ ኩሉ ዓለም ገለ ዝብል ሓሳብ እንሻሎ። ንዑ ንምንታይ ሱቕ ደይ ንብል? ሕጂ ዲና ብዛዕባኡ ንዛረብ? ምክንያቱ ንኢሳያስ ኣፈወርቅስ ምክንያት ከይትኾኖ ወይ ንዝኾነ ምሳሎ። ሕጂ ሲ ከምዚ ንሕና መሰልና እንተሓቲትና ሲ ተገልቢጡ ዋ ንሕር ሽግር ትገብሩ ኸውን እና እሞ ንዛ ሰላም ክገድፈ እያ ዓይነት ድዩ? ኣይተረዳን። ግን እሱ እቲ ታሽሙ። እሞ ሰብ ንምሕዞም ነገር ቅድሚ ሕጂ ሰላም ከይገብር። እሱን ድማ ሕጂ። ድማ ሰብ ከም ምሕሳብ ሰብ ስደት ሓደ ድማ ስሳቅ ኣለኹ። ስሳቅ ካይተሓሳብ ሓደ እውን ማለት እቲ ሰብ ዝቃለሰሉ ነገር ማለት መብዛሕትኡ እቲ እንድሕር ዳ ፍትሒ ደሊ ኮይኑ፣ እንድሕር ሰላማዊ ሰልፊ ዝገብር ነይሩ ኮይኑ፣ ቀዳማይ ነገር ሰብ ሰላማዊ ሰልፊ ዝገብር ነበረ፣ ላላቱ ደብ ተሓንፀፅ ኣይኮነን። ማሲ፣ ኣነ ምስ ዝሓለፈ ዓመታት ከም ዝሰማዕኹ፣ ሓደ ካብ ሰላማዊ ሰልፊ ዝገብር፣ ላላ እቲ ቦርደር ኢትዮጵያ ትቅበሎ ኣለዋ ደይብል ሰብ ኣይነበረን፣ of course። እቶም ማለት እቲ ተቃዋማይ ሲ፣ ንመንግስቲ ዝቃወሞ፣ ብሕጊ ኣይከይደን ኣሎ እዚ መንግስቲ ወይ መሰል ናይ ህዝቡ ኣየኽብርን ኣሎ እዩ ድብል እምበር፣ እቲ ናይ ኢትዮጵያ ክትቅበሎ ከም ዘለዋ ንንታሽሙስ ከም ትሕዝ እዩ ነይሩ ዳርጋ። እሱ እኮ ሕጂ እቲ ድሕዝነካ ነገር ሲ፣ እቲ ሰብሲ ከመይ ኢሉ እዩ ነቲ ናይ ዶብ ምሕንፃፅ ሲ፣ ነቲ ጉስጉሰሉ ዝነበረ መሰላት፣ እቲ ፖለቲካዊ ለውጢ ሲ ከመይ የተኣሳስሮ ኣሎ ሰብ ይኮነ ይርዳእካ ሕጂ። እዚ ሲ እንታይ ኢሳያስ ደሓን ምናልባት እውን ከምዚ ክኸውን ይኽእል ይተሓሳስቦ። ደሓን ኢሳያስ እሞ እታ ሰላም እሞ ይቀርባ፣ ይቀበላ። ሽዑ እታ ሰላም እንድሕር ተቐቢልዋ ተወዲኣ ኣላ። እታ ምኽንያት እታ ተሓስባ ነበረ እሱ ማለት እዩ። ኣላ ኣይ ሰላም ኣይ ኲናት ኢና ዘለና ሕጂ መሰልኩም ደሓን፣ ኣየገድሰንን እዩ ክብለና ጸኒሑ። መላላ እሱ እሞ ይሓንጽጻ መጀመር። እሳ ሓንጽጽ ምስ ኣበላ ሽዑ ንሕና ምጽእና እንታይ ደኣ ተወዲኣ እኒሃ፣ እንታይ ትገብር ኣለኻ? ክንብሎ ዝብል ሓሳብ እውን ክህሎ ይኽእል ይኸውን። እወ፣ እቲ ሕጂ እንታይ ድዩ? ዜርካ ዜርካ ኢሳያስ መንግስቲ ሒዙ ኣሎ። ሕጂ ንኢሳያስ ክትሓቶ ኢኻ ኢሉ ዝሓስብ ዘሎ እቲ ሰብ ማለት እዩ፣ ኖ? ሕጂ ጎኒ ጎኒ ናይ ሰላም ጉዕዞ ክኽየድ ግብኦ ክሕተቱ ዝግብኦም ሕቶታት ክውንዘፉ ኣለዎም ዝብል ኣተሓሳስባ ዘለዎ ሰብ ጠጠው በል እሞ ኣብዚኣ ጽንሓኒ እሞ ኣብኣ ክውን እዩ ዝብለካ ዘሎ ማለት እዩ። ሕጂ እቲ ሰላም፣ መስርሕ ሰላም ይትገበር፣ እቲ ሕቶታትካ ይቐጽል። ምክንያቱ እቲ ሕቶታት እዩ ነዛ ደምጻልና። ዶብ ጥራይ ተሓንጺጹ ኣብ ኤርትራ፣ ፖለቲካዊ ርጉእነት መጽእ ማለት ኣይኮነን። ኩሉ ዓይነት፣ እስር ቤት ማለት ካብ እስር ቤት ብደይ ገበን፣ ብሓደራ ገለ ተኣሲሮም ዘለዉ ፍትሑ ገለ ማለት ኣይኮነን። ማለት ወይ ካልእ ሓደሽ ናይ ፖለቲካል ኢንስቲቱሽን መጺኡ ተተኺሉ ብሓንቲ መዓልቲ ብቁል ብቁል ዝብል ኣይኮነን። ስለዚ፣ ሕጂ ኖ፣ ኖ፣ ሕጂ ሰላም ግዜ እዩ። እወ፣ ብዙሓት ኣለዉ ከምዚ ንዓኻ ድብሉኻ ዝፈርሑ ሰባት፣ "እንታይ ኢኻ ከምዚ ትጽሕፍ፣ እንታይ ኢኻ ከምዚ ትብል፣ ሕጂ ስቕ እንደበል ገለ መለ፣ ስቕ እንደበል" እንታይ ማለት እዩ ስቕ እንደበል? መን እዩ ስቕ ክብል ዘለዎ፣ መን እዩ ስቕ ከብል ዘለዎ? ንምንታይ ኢና ከ ስቕ ንብል? እንተ ዝግባኣና ኮይኑ ክንሓትት ኢና። ዝግባኣና ሕቶታት ክንሓትት ኢና። እዚ ኣይተገበረን ኣሎ። ምክንያቱ እቲ ህዝቢ ዘይተገበረ ነገራት ሕቶታት ከልዕል ክብል ከሎ እዩ መራሕቲ ዝፈጥር። ንዕኡ ክንትግብር ኢና ድብሉ ኣተሓሳስባ ዘለዎም ሰባት ዝስርሑ ኣብቲ ሕቶን መልሲ። ኣብቲ ናይ ሰላም ዘረባ እንደዳ መጺና፣ ኦኬ፣ እቲ ዲቴይል፣ እቲ እንታይ ትበሃል? እቲ ሸይጣን ኣብቲ ዲቴይል እዩ ዘሎ፣ ኣብቲ ዝርዝር እዩ ዘሎ። ኣብኡ እንታይ ክህሉ እዩ? ጸኒሕና ክንርኢ ኢና። ምክንያቱ እቲ ሰላም ምስ ገበርዎ ብድሕሪኡ ከ እንታይ ዓይነት ሕቶ ክመጽእ እዩ? ካልእ ክንርኢ ኢና። ግን ጎኒ ጎኒ እቲ ናይ ሰላም ጉዕዞ ክሕተት ዝግብኦ ሕቶታት ኤርትራዊ ሃገራዊ ክሓቶ ዘለዎ ሕቶታት ክለዓል ክኽእል ኣለዎ። እቲ ሕቶታት እዚ እዩ ንዓና፣ ናብ ቅድሚት ክወስደና ወይ ከሰጉመና ዝኽእል ማለት እዩ። ፖለቲካሊ ንሕና፣ ተኣሊና ክንጸንሕ ኣይንኽእልን ኢና። ተኣሊኻ ጽናሕ፣ በዚ ጽንሓለይ እሞ ኣነ ክገብሮ እየ ዝብል መን እዩ ዝገብር? መን እዩ ዝያዳ ዝበጽሖ እቲ ዓዲ? እቲ ሕቶ ድሓትት ይሕተት፣ እቲ ክገብር ዝግብኦ ከዓ ግበር፣ እንተ ክገብር ዘይከኣለ ከዓ ተኣሊ። እዚ እቲ ካልእ ፖለቲካ ኣማራፂ የብሉን። ከምኡ ሓቱ ነይሮም ኣብ በዓል ፌስቡክ፣ ኣብ ኦንላይን ዝረኣኽዎ እዩ። ብዛዕባ እቲ ሰብ ዝሓስቦ ዘሎ ሕጂ ኔጎሽየት ይገብሩ ኣለዉ። ኣዲስ ኣበባ ከይዶም ሰባት እዮም ዝዘራረቡ ዘለዉ እንታይ ክኸውን ዘለዎ። ተወዲኡ እዩ። ከምዚ ተሓስቡ፣ ከምዚ መብዛሕትኡ ሰብ ማለት እቲ ኣፍልጦ ዘለዎ ድዩ? ከምዚ ሕጂ ታሽሙ ዝገብር ዘሎ። ታሽሙ ዘሎ፣ ሕጂ ዝጅምር ዘሎ እቲ ናይ ሰላም ፕሮሰስ ዝመስሎ ሰብ ብዙሕ ኣሎ። ግን እዚስ ብድሕሪት ጸኒሑ ዝርርብ፣ ማሲ ዋላ ዳይሬክት ኣይኹን፣ እቲ ፍላይት ገለ ይተረኣዮ እምበር፣ እዚ መዛዘሚ ኢልካ ተኽየድ ዘሎ ነገር እዩ። እንታይ ክግበር ዘለዎ፣ እንታይ ከብል፣ ሓፂር ደብዳበ ኣብፂሖም ከይዶም። ወሰና ዓይነት እዩ። እዚ ግን ንፎርማል እቲ መብዛሕትኦም እዚኣ ንምንታይ ከምፃልካ ደሊ፣ ሓደ ሓደ ሰባት እንታይ ኢሎም፣ ላላ፣ ሕጂ ከይዶም ከለውስ እዚ ናይ ኤርትራዊ መሰል ሓፂሩ በቲ ናይ ኢትዮጵያ ማለት እዩ፣ this part of the negotiation ክኸውን ኣለዎ ኢሎም ሰብ ተዛሪቦም። ኣነ ሽዑ ገሪሙኒ ማለት እዩ። ከመይ እንታይ ዝበሃል የዋህነት? ልክዕ ከምዛ ዝበልካያ፣ ብዙሕ ሰብ፣ ከምቲ ዝበልካ፣ ንሳ እንድሕር ፅሒፍካ ወይ፣ ሕጂ መሰልካ ጥራሕ ክትሓትት ዘለካ። ናይ ፖለቲሻን ስለ ዝኾንካ ወይ ኩሉ ትፈልጥ፣ ተራ ሰብ ክሓቶ ዝኽእል እዩ። ሕጂ ግን ካብ ከምኡ ንገብር ወይ ዴሞንስትሬሽን ካብ ንገብር ገለ ኣብዚ ላስት ሚኒት ስኒ ኦርጋናይዝ ሞ ንኹን ብሓንሳብ ኮይና ናትና ዲማንድስ እውን ኣብቲ ኔጎሽዬሽን ዘይነቕርብ ዓይነት። የዋህነት፣ የዋህነት ክብለካ፣ እዚ እቲ ሰብ እንድሕር ማለት ከምዚ ተኣሽሙ ኮይኑ ዘይኮንኩ፣ ፈሊጠ ዘይኮንኩ፣ እዚ ሲ መንግስታት ኔጎሽዬሽን ክጅምሩ ከለዉ ኩሉ ግዜ ብዕፁው ማዕፆ እዩ። ድሓር ናብቲ ህዝቢ ክወፅእ። ዋላ ኣብ ኣፍሪቃ ጥራሕ ኣይኮነ፣ ኣብዚ ሲ እቲ ዲል ምስ ተወደአ ድሓር ሽዑ ናብቲ ፓብሊክ መፅእ ማለት እዩ። ሽዑ ሰብ ሆሆ ብል ገለመለ ድሓር ቁሩብ ምቕያራት ትገብር፣ ተወዲኣ እታ ነገር ተዓፅያ ኣላ ማለት እዩ። እዚ ሲ ብድሕሪት ዝፀንሐ ብዙሕ ነገራት ኣሎ። ህዝቢ ኤርትራ ናይቲ ኔጎሽዬሽን ፓርቲ ይፀንሐ። ብሓፂሩ እዚ ሕቶታት እዚ ኣብቲ ኣይኮነን ዋላ ኣይኣተወን። ዝሓተቶ ሰብ የለን። ድሕር ደኣ ኣብይ ብዛዕባ ኤርትራውያን ክሓትት እዩ ዝብል ኣሽሙ ተሎ ማለት ሲ ክሬዲት ሃቦ ነቲ ሰባት፣ ፅቡቅ መራሒ እንዲ ከም ዝሪኦ ኣሎ፣ ሰላም ዝደሊ ንእሽተይ ኩሉ እንዲ፣ ግን ኣብ ባዕሉ ሲ ብዛዕባ ህዝቢ ኤርትራ ሓሊ ዶ ኢልካ እንድሕር ሓቲትካዮ ኣብዚ ሰዓት እዚ ዳዝንኪ ብዛዕባ እቲ ኔጎሽዬሽን ንሱ ተደእትዎ ነይሩ እቲ ሕቶ ኢሳያስ ኣይምመፀን ቀዳማይ ነገር። እዚስ ኣይመጋጠመን። ናይ ህዝቢ ኤርትራ ሕቶ ተድሉ ነይሩ እቲ ኔጎሽዬሽን ባዕሉ ክተእትዎስ ኣይሕሰብን እዩ ሰዓት እዚ ማለት እዩ። ዋላ እቶም ብመን ኢኻ ክተእትዎ? ኢሳያስ ክተእትዎ ይትኽእል። መርከሱ እዩ ክቕበሎ ዘለዎ እዚ ነገራት ማለት እዩ። ክመፅእ እንተኾይኑ ብመን እዩ ክመፅእ ዘለዎ? ፓርት ኦፍ ኔጎሽዬሽን እንድሕር ክኸውን ኮይኑስ መን እዩ ክሓቶ ዘለዎ እቲ ሕቶ ማለት እዩ? እቲ ኢንተርናሽናል ኮሚኒቲ ድዩ ወይ ንኣብይ ኢኻ ትሓቶ ዘለኻ? እዚ ማለት ናይቲ ሰብ ንመን እዚ ሕቶ ንብሎ ዘለና ብሓፂሩ እቲ ዲማንድ ንገብሮ ዘለና ሲ ንመን? ኢሳያስ ኣይኮነን። ከዚ ኩሉ ዴሞንስትሬሽን ተገይሩ እዩ ዝኩሉ ዓመት ዝሰምዕ ዘሎ። እዚ ዲማንድ ክንገብር ኣለና። እዚ ፓርት ኦፍ ኔጎሽዬሽን ንገብሮ ኣለና እንድሕር ኢሉ ክሓትት ጀሚሩስ ብመን እዩ ዝፅበየሉ መሰልኪ? ብኣብይ ወይ ከዓ በቲ ካልእ ኮሚኒቲ ማለት እዩ። እሞ ኣብይ ስኒ ሕራይ፣ ንኢሳያስ ወይ ነቶም መፅኦም ዘለዎ ዴሌጌሽን ሕጂ ዝግበር ዘሎ እንድሕር መሲልዎ ዝኾነ ሰብ፣ ኖ፣ ኖ፣ ሓንሳብ ሞ ዘረባና ቅድሚ ምቕፃልና ከምዚ ዓይነት ዝኣመሰለ ሕቶታት ቀሪቡ ኣሎ ካብ ህዝብኹም። እዚ ፖለቲካዊ ዕሽነት እዩ። እዚ ክኸውን ኣለዎ ድዩ? ኣቐዲሙ ከመይ ዋላ ጌርካ ትገብሮ? ንኣብነት ድምፅና ክንስማዕ፣ እቲ ህዝቢ ኤርትራ ክስማዕ ኣብቲ ኔጎሽዬሽን እቲ ቁኑዕን ፌርን ክኸውን ዘለዎ ነገር እዩ። ግን ሕጂ ኣብ ክንዘራረብ ኢሎም ኣብ ጣውላ ዝገብርዎ ዶ ይኾነ መስርሕ ናይ ኣካያይዳ ናይቲ ሃገር ናይ ኤርትራ ብመሰረቱ፣ እሱ ህዝቢ ኤርትራ ዝደልዮ ነገራት እንዳተገብረ እኸይድ እሞኒ ዝኾነ ኔጎሽዬሽን እንድሕር ኣሎ ሬፕሬዘንትድ ስለ ዝኾነ ኣብ እቲ መንግስቲ ወይ ታሽሙ ድምፂ ናይቲ ታሽሙ ብሬፕሬዘንቴሽን ቀሪቡ ኣሎ ማለት እዩ። ኣብቲ ንኣብነት ሕሩይ ከልዕላ ፀኒሑ ነው። ሕጂ እቲ ጉዳይ ከምዚ ለንቅነ ድመፀ ድመስሎ ብዙሕ ሰብ ኣሎ ማለት እዩ። ሕጂ ሰላም ገይሩ ሕጂ ከይዶም በቃ ሕጅን ሕጅን ሰላም ዝገብሩ ዘለዉ ድመስሎ ኣሎ። ኣቐዲምካ ዋላ ንኣብነት ክኸውን መታን እቲ ሰብ እውን ዋ፣ ከምኡ ባ ነይሩ እዩ ገለ ኢሉ ክሓስበሉ መታን ሲ ኣብ ቴሌቪዥን ናይ ኤርትራስ፣ ሪፐብሊካዊ መንግስቲ ኢትዮጵያ ገለ ትብል ሓንቲ ግዜ ኢሎም ነይሮም። ሕጂ እቲ ወያነ እቲ ገለ ድብል ኣጥፊኦሞ ነይሮም ንግዜኡ ማለት ኣቐድም ኣቢሎም። ግዜ እስከ ሃብ መዓስ? ቅድሚ እዚ፣ ሕጂ ቅድሚ ማለት ወርሒ፣ ወርሕን ገለን ክልተ ወርሒ ሕጂ ማለት ከ? ቅድሚ እቲ ዳሕራይ፣ ኣብይ ሰላም ምስ ኤርትራ ክንገብር ኢና ገለ መለ ሽዑኡ ናብቲ ክስታይ መፅኡ ማለት እዩ። ሕጂ ኦልሬዲ ግን እንታይ ይረኣየካ ከም ወላ ብግምታት ክኸውን ይኽእል እዩ፣ ግን ብድሕሪ ማዕፆ ዝተሰርሐ ናይ ውዕላት ንሳቶም ክገብርዎ ደለዉ ንክልቲኦም ደርብሖም ንበዓል ኢሳያስ ኦፍ ኮርስ ስልጣኖም ደናውሕ እዩ እቲ ስራሕ ዝግበር ማለት እዩ። ሕጂ ኣብይ ስልጣንኩም እለዩ ተኣለዩ እንደዛ ኢልዎም ሰላም ኣይገብሩን እዮም። ምክንያቱ እታ ዝገብርዋ ነበሩ ዲስኩር ናይ ኩናት ክገብሩ እዮም። እታ ኣይ ሰላማይ ኩናት ክትቀፅል እያ ማለት እዩ። ሕጂ ንኣብነት ንበል እንዶ ዋላ እቲ ዘተ ቅድሚ ትግባረ ትብል ነራ ምሽ ወያነ በዓል መለስ ከለዉ ደቕርቦ ኖ ፍፁም ኣይንገብር ኢና ክትወፁ ኣለኩም ክትገብርዋ ኣለኩም እያ ነራ። ሕጂ ግን ቅድም ግበርዎ ቅድም ካብቲ ዶብ ኪዱ ዳሕራይ ክንዛተ ይኮነት እንደላ። ሕጂ ከይዶም እዮም እቲ ሰራዊት ኣብ ደለዎ ከሎ እዛ ተይሎ እንታይ ማለት እዩ እዚ ድሕሪ ማዕፆ ድሕሪ መጋረጃ ዝገበርዎ ስራሓት ኣሎ ማለት እዩ። ሕጂ ሰራዊት ኣብኡ ደለዎ። እወ እቲ ሰራዊት ኣብኡ ከሎ ይዛረቡ ኣለዉ። እንደገና ስቲል ከምኡ እዩ ዝቕፅል ዘሎ። ክገብርዎ ድዮም እቲ ሰራዊት ክወፅእ ድዩ ሽዑ ድዮም እቲ ናይ ዲማርኬሽን ጉዳይ ኣብ ዝኾነ እዋን ከዓኒ ስምምዕ ኣይተረኽበን ኢሎም ከዓ ከምታ ታሽሙ ስቴልሜት ክትቕፅል ትኽእል እያ። እዚ ንሓደ ካብቲ ኣይተሰማማዕናን ክብሉ ይኽእሉ እዮም። ተረዲኻኒ? ሕጂ እንታይ እዩ ዝኾኑ ሃገራት ዳኣተውዎ ጉዳይ እዩ ዝመስል ኣሎ። ብኸመይ እዩ ኣትዮምዎ እንታይ ዲቴይል ገለ መለ ቀስ ኢልና ክንፈልጦ ኢና ማለት ዘይፍለጥ ነገር የለን። ሎሚ ግዜ ፀሓይ እዩ። ኣብ ፀሓይ እዮም ዝዛረቡ ፖለቲከኛታት ቀደም ኣብ ድሕሪ መጋረጃ ዝዛረብዎ እሞ ኣብኡ ተርፍ ነይሩ። ሕጂ ከምኡ ይኮነን። ክወፅእ እዩ anyway፣ ወላ ኣብ ድሕሪት ተገብረ ሲ ክወፅእ እዩ። Anyway፣ ክወፅእ እዩ። ምክንያቱ እዝን እዝን እዚ ነይሩ ወይ ኣብቲ መስርሕ ዝተሳተፉ ሰባት ካብቲ መስርሕ ክእለዩ ከለዉ ወይ ገለ ሊክ ዝገብር ነገራት ዝህሉ እዩ እሞ ክንሰምዖ ኢና ማለት ኢና። ክወፅእ እዩ ሕጂ። ክወፅእ እዩ። ንምንታይ እዩ ዝኸውን ዘሎ? ዜርካ ዜርካ መንግስቲ ኢትዮጵያ ንሮም እዩ ዝሰርሕ ዘሎ። ሕጂ ንበዓል ኢሳያስ ተኣሊልና ናህና ድሌታት ኣብ ጠረጴዛ ኮፍ ከብል ንህዝቢ ኤርትራ ዲሞክራሲ ሃቦ፣ ንህዝቢ ኤርትራ ናይ ምርጫ ሕቶ ሃቦ፣ ናይ ሕጊ ምንዳት ግበረሉ፣ ናይ ፖለቲካል ፓርቲ ኣሳታፊ ግበሩ ገለ ዝበሃል ድሕሰብ ክብሉ ይክእሉን እዮም። ሕጂ እቲ በንጻሩ ነቲ መንግስቲ እንታይ ክመፅኦ፣ ነቲ ኣብ ኤርትራ ዘሎ መንግስቲ እንታይ ክመፅኦ እዩ? ንኣብነት ከምዚ ኣብ ድብሎ ነበረስ እንተዳለዉ ፍላይት ንኤርትራ ክግበር እዩ፣ ባፃ ከይድኩም ክትሕምብሱ ኢኹም ይብሉ ኣለዉ። ሕጂ ብተዛማዲ ንምሕምባስ ካብ ሃገርካ ወፂኻ ናብ ካልእ ሃገር ምብራር ደፍቅድ መንግስቲ ኣብ ጎረቤትካ ኮፍ ኣቢልካ ኣለኻ ኢትዮጵያ እንደዛ ንኤርትራ መፂኦም በሪሮም እቲ ኤርትራዊ ዘሎ ሰብ ዋ ንዓና ኸ ደኣ ደይተፍቅዱልና ክብል ተኽእሎታት ኣሎ። ሕጂ እዚታት መሓንቆታት እዩ ንዕኦም ይርእይዎ ድዮም ኣይርእይዎን ዘይኮነስ ክርእይዎ እዮም። ግን ከመይ እዮም ከፍቅዱሎም? ንኣብነት ደረፍቲ፣ ሙዚቀኛታት ወይ ተዋሳእቲ፣ which is ኣምሓርኛ ኣብ ኤርትራ፣ ንስኻትኩም ካባይ ቁሩብ ትንእሹ ኢኹም። እቲ ኣምሓርኛ ኣይነበረን፣ ኖ፣ ኣምሓርኛ ተኸልኪሉ ነይሩ። ሕጂ ክንሰምዖም ከለና እቶም ፕሮሚነንት ፖለቲሻንስ ናይቲ ፓርቲ እሳቶም ነቲ ኣምሓርኛ ከም ቋንቋ ከም ደርፊ ወላ ደርፊ ንባዕሉ ናይ ክልቲኡ ሃገራት ከይራኸብ ከልኪሎሞ ዝነበሩ ብኣምሓርኛ ክምድሩ ሰሚዕና እዮም። እዚ ሕጂ ሓደ ዓቢ ዕንወት ናይ ፖለቲካዊ ጥፍኣት እዩ፣ ኖ? ሕጂ ብኸምኡ ክንሪኦ ኣለና ማለት እዩ። ዝግድሶም ኣይመስሉን ዘሎ ስም ሓቂ ታሪክ ጥራሕ ምምፅኦም ንባዕሉ ናብቲ እቲ ልኡኽ ምስዳድ ንባዕሉ እዚ ከምዚ ክንብሎ ፅናሕና ድሕሪት ስምምዕ ተገይሩ ኣሎ ኦልሬዲ። ከምዚ ዝመስለና I think 80% ጀሚሩ እዩ ፀኒሑ። ሕጂ ሰዲድካ እቲ ስምምዕ ኩሉ ተፀሓሒፉ ከም ዝመስለና ኣነ maybe ክልተ ሰለስተ ነጥብታት ዘለዋ ኮነ ብኣካል ኮፍ ኢሎም ክዘራረቡለን ዘለዎም። እምበር እቲ ካልእሲ እቲ ሕቶታት ተገይሩ እዩ። ክንረኸብ ከለና 20 ዓመት ዝተፈላለና ኣይንመስል ኢና፣ ከምዚ ብሓንሳብ ዝነበርና ምሽ ብሎ ነይሮም እዮም ብሓንሳብ ኖ፣ ብቐዳማይ ብዛዕባ ክዘራረቡ ሕጂ ምክንያቱ ቅድሚ ኢሳያስ ኣብቲ መዓልቲ ሰማእታት ምእዋጁ ቁሩብ መዓልታት ሓሊፉ እዩ፣ ፕራይም ሚኒስተር ናይ ኢትዮጵያ ኢሉ ክንቅበሎ ኢና ኢሉ ሲ ቁሩብ መዓልታት ሰብ ክዘራረበሉ ዝቐነየ እዋን ነይሩ። ሶ ኣብ ሽዑ ሓንቲ ንእሽተይ ኣውፅአ ነይረ ፌስቡክ፣ ግን እቲ ቀንዲ ነገር ሲ ኣብ ካልእ ነገራት ምስ ናይ ሕጂ ምስ ለውጢ ዝተተሓሓዘ ኣብ ካልእ ነገራት እውን እዘራረቡን ራኸቡን ነይሮም እዮም። ኣይኮነን ኣብ ካልእ ኣብ ናይ ኢንተርናሽናል ዝኾነ ኣብ ኤውሮጳ ዘሎ ናይ UN ወይ ናይ ገለመልታት ስራሕ ጥራይ ዘይኮነ ናይ ኣፍሪካን ዩኒየን ራኸቡ ኣብኡ። እወ፣ እወ፣ እወ። ኣብ በዓል ዑስማን ኣብኡ ከይዶም ነይሮም። እወ፣ ኣብ እንታይ ሽሙ ከዓ? ቢንያም ጎይቶም። እዚ ናይ ኣንቶኒ ጠቒስናዮ ነበርና ናይ ካርቱም ፕሮሰስ ገለመልታት፣ ምክንያቱ ነዚ ሕጂ መፂኡ ዘሎ ለውጥታት ዝደፋፍአ ጉዳያት እዩ። ምክንያቱ ዳርጋ ስነ ስርዓት ግበሩ ዝተባህሉ እዮም ዝመስሉ። መን መን ደፊእዎ ወይ እንታይ ታሽሙ ክንፈልጦ ኢና፣ እናቐሲሉ ክመፅእ እዩ ከምቲ ዝበልካዮ እቲ ዲቴይልስ። ያ፣ ስቲል ግን ኣብ ኮሚታት ስምምዕ ክገብሩ ኮፍ ይብሉ ነይሮም። ናይታ መራሒት ኮሚቴ ናይ ካርቱም ፕሮሰስ ኢትዮጵያን ኤርትራን ነይረን። ኢትዮጵያ መራሒት ቼር፣ ዋና ኣቦ ወንበር ማለት እዩ። ኤርትራ ካልኣይቲ። ካብተን ካርቱም ፕሮሰስ ብዙሓት ሃገራት ዝሓዘስኒ ካብተን ዝመርሓ ስቲሪንግ ኮሚቲስ ነይረን ንሰን። ብሓንሳብ ኮፍ ኢሎም ሰማምዑ ነይሮም። ሚልዮናት ሰልዲ ዘእቱ ስምምዓት እዩ እዚ። መበይነን ሃገራት ሱዳን፣ ኤርትራ፣ ኢትዮጵያ ጥራይ ኣይኮነን። ቀርኒ ኣፍሪቃ ዋላ ናይ ምዕራብ ኣፍሪቃ ዘሎ ኮሚታት፣ ኤውሮጳ ከዓ ነናቶም ምክንያት ከዓ ኣለዎም ከምቲ ዝበልካዮ። ሕጂስ ብድሕሪት ተገይሩ መዓት ተገይሩ መፅእ ኣይፈለጡን ወይ ነንሕድሕዶም በቃ ከምዚ ካብ 98 ሓንሳብ ተጉም ዝበለት ዘይተጠማመቱ እሞ ሕጂ ዝራኸቡ ዘለዉ ኣይኮነን። ክግራህ ሰብ ከምኡ እዩ ዝመስሎ። ሰብ ክትሪኦ ከለካ እቲ ናይ ሰብ እቲ ዩፎርያ ምሻል በቃ መፂላ ሕጂ ተወዲሎ ጀሚሮም ኣለዉ። ከምዚ ኢሉ ከምዚ ዝገብር ሰብ ኣሎ። እቶም ሰባት እዚ ሲ ማለት ሲ እቲ ፖለቲካ ኣምሰልቲ እዮም። ድራማ እዩ በቃ፣ ብሓፂሩ ድራማ እዮም ዝሰርሑ ዘለዉ፣ ድራማ። ፕላስ እሱ ከዓ ሲ ከምዛ ዝበልካ እታ ግዜ ምክንያት ኣብ ተቐቢልዋ ሲ እዚ እውን ተዘራሪቡ ላ ስኻ ቅድም ኪድ መጀመርያ፣ ድሓር ንሕና። መን በላ ቅድም? ድሓር ክልተ ሰሙን መፂና ከምዚ ክንብልና 20 ሰነ ክኸውን እዩ፣ በቲ ናይ ደም ጠፈ ድሓን ንግዘፈልና ተባሂልካ ብምኽሪ ምክንያት ናይ ሰማእታት ጌርካ ሸዓ ትመፅእ ኣብ ምሽ መፂ ሽዑ ብምክንያት ናይ ሰማእታት ጌርና ከምዚ ተቐቢልና ከምዚ ክብል ምስማዑ እዚ ታሲ እዚ እቲ ፖለቲካል ፕሮፓጋንዳ ምሻሉ ትብላዓሊ እሱስ ዝሰርሓሉ ኣብ እውን ፓርት ኦፍ ዋላ እሱ ንባዕሉ እዚ ኩሉ ፅቡቅ ዝገብረሉ ነገር ፖለቲካዊ ተራ ሰብ እዩ ከማና እንድሕር ፖለቲሽያን ኮይኑ ከዓ ልክዕ ናይ ፖለቲካ ስራሕ ፈልጣ ሰብ እዩ። እዚ ኣብ ፅቡቅ እኒ ግን ወላ ንዕኡ ግን ከም ሬፕቲሽን ንዕኡ ፅባሕ ንግሆ ኣብ ኤርትራ ሓደ ደይ ዲሞክራሲያዊ ስርዓት እንከሎ፣ ዲክቴተርሺፕ እንከሎ፣ ኣብ ኢትዮጵያ ሓደ ዲሞክራሲያዊ ስርዓት ተኺልና ኢሎም ዝሓስቡ ኣለዉ። እንደዛ ምስቲ ዲክቴተርሺፕ ዝምድና ዝገብሩ ኣለዉ። እቲ ናይ ኣብይ ናይ ፖለቲካ ፀወታ እዩ። ንኣብነት ናይ ኣብይ ሕጂ ንኣብነት ሓድሽ መራሒ እዩ፣ መዓት መብፃዕታት ኣቱ፣ በዓል ኢሳያስ ካብ ወዲ ዓቢ መብፃዕታት ኣትዮም እዮም ነቲ ህዝቢ። ኣብ መወዳእታ ኣበይ ከይዶም ኣለዉ ንፈልጥ ኣለና። ተስፋ ገብር ናይ ኣብ ጉዳይ ናብ ጥዑይ ክኸውን፣ ፖዚቲቭ ለተረኣናዮ ነገራት ፅቡቅ እዩ። ምክንያቱ እቲ ድብሎ ዘሎ እዛ ናይ ብሓቂ ብተግባር ዝገብሮ ፈቲኑ ባይ ፕሪንስፕል ክልቲኦም መንግስታት ክፈላለዩ እዮም። ብፕሪንስፕል፣ በካይዶም፣ ብዕላማ፣ ብስራሕ ክፈላለዩ እዮም። ሕጂ ምሕዝነት ዝበሃል ነገር የለን። ዲክተተር ምስ ሓደ ክስታይ ናይ ረብሓ ዝምድና ክገብሩ ይኽእሉ እዮም። ንኣብነት ኣብ ኤርትራ ሲ እቲ ወደባት ተዓፅዩ ናይ ንግዲ ምእታው ምውፃእ ዝበሃል የለን። እንደዛ ኢትዮጵያ በዚ ንብሎ ዘለና ናይ ሰላም ውዕል ገይራ ኢትዮጵያ ናይ ቁጠባ ዕብየት ክገብር እየ እንደዛ ኢላ እቲ ወደባት ክትጥቀመሉ ኢና ክትብል፣ መኻይን ክሰድዮም፣ ዓበይቲ መኻይን ናይ ፅዕነት መራክብ ክመፃ ክጅምራ እየን ኣብቲ ወደብ። ሶ ህዝቢ ኤርትራ በቲ ባይ ዲፎልት እንታይ ክፍቀደሉ እዩ ማለት እዩ፣ ንግዲ ከእቱን ከውፅእ። ስለዚ ወል ክዕፆ ይኽእል እዩ ቁሩብ ከምዚ ምሻሎ ድሩት ንዕኦም ግን ጥራይ ንዕኦም ጥራይ ኣፍቂዶምሎም ድርዳእ ከይዶም እሱ እውን ፀገም እዩ። ሕጂ እቲ ህዝቢ ንባዕሉ ዋ እዚኦም ሰባት እዚኣቶም ወፃእ ናይ ሃገር ናይ ብሓቂ ድዮም ናይ ሃገር መራሕቲ እውን ከብሎም ስለ ዝኽእል ክገብርዎ ኣይመስለኒ። ግን ከምዚ ንብሎ ዘለና ዜርካ ዜርካ እቲ ውዕላት ነዚ ስምምዓት ገለገለ ገንዘባት ዝረኽብሉ ነገራት ኣለዉ። ንዑ እንዳረኸቡ እስከ ግዜ ቁሩብ የኺደና ዶ ንሽቅጥ ማለት ናይ ግዜ ንግዲ ክገብሩ እዮም ዝሓስቡ ዘሎ ማለት ግዜ እዮም ዝገዝኡ ዘሎ። ምስ ግዜ ምግዛእ ሰብ ደክም፣ ሰብ ጠፍእ፣ ሰብ ኖ ይርስዕ ከዓ ሰብ ልዕሊ ኩሉ እታ ሓንቲ ዝፈልጥዋ ሳቶም ሰብ ኣነ ዝተስፈው ዘለኹ እዚ ናይ ኩሉ ናይ ሰላም መፂኡ ተሓጓስ ዘሎ ኤነርጂ ነው ብሓደ ዓይነት ተሽሙ እቲ ኤነርጂ ሲ ክፀንሕ ወይ ክዝክሮ እቲ ስምዒት እዛ ናይ ሕጂ ዘላ ኣሃ ወላ እቲ ርሒቑ ዘሎ ምስ ስድራይ ክራኸብ ክእል እየ ባ ሰላም ተመፀ ዓደይ ክምለስ ዝብል ዘሎ ክዝክራ ተስፋ ገብር። ምክንያቱ ሽዑ ኣሃ ከምዚ ሕልሚ ባ ኣጥርየ ነይረ፣ እንታይ ደኣ ኣጋጢሙ፣ ንምንታይ እንድሕር ዘየጋጠመ ማለት እዩ። ተስፋ ንገብር ኩላህና ከጋጥም። እቲ ሓደ ወገን ናይ ኢትዮጵያ ከም ዓባይ ሃገር ብዙሕ እንታሽሙ ዘለዋ ማለት እዩ፣ ብዙሕ ህዝቢ ዘለዋ፣ ኤርትራ ጂኦግራፊካሊ ማለት እዩ ዓባይ እያ። ስለዚ ብዙሕ ንግዲ ምስ ካልእ ዓለም ትገብር፣ ናይ ሺፒንግ እንታሽሙ ኣክሰስ ንባሕሪ ትደሊ። ሰላም ገይሮም ገለ ምልታት ናይ ኢትዮጵያ ህዝብን ናይ ኤርትራን ህዝብን መሰላት ሰብኣዊ መሰላት ዘይግህስ ስምምዕ እንተተገይሩ ንሱ ነብሱ ብፕሪንስፕል ፀገም ኣይኮነን። ናይ ንግዲ ክገብራ ክልተ ሃገራት ኖርማል። ከም መሰረቱ እቲ ቁጠባዊ ሓርነት ዝበሃል ናይ ቁጠባ ናፅነት እንድሕር ተረኺቡ እታ ሃገር ሲ ናይ ፖለቲካ ኤክሰርሳይዝ ንክገብር ሰብ ንክሓስብ ዕድላት ይፈጥረሉ። ምክንያቱ ቁሩብ ቁጠባ እንድሕር ተሲኡስ ካብኡ ናብኡ ሕጂ ተሪኢኻዮ ንእሽተይ ገንዘብ ዘለዎም ንእሽተይ ገለ ዘለዎም ሰባት እዮም ብዛዕባ እቲ ፖለቲካ ክርእዩ ክሓስቡ ንኽእሉ ከምቲ ዓንተ ወይ ዝበልናዮ ቀዲምና ማለት እዩ። ጎኒ ጎኒ ምስኡ ግን ከምቲ ትብሎ ዘለኻ እቲ ለውጥታት ክርኢ እንከሎ እቲ ሰብ ግን ክኸውን ኣይክእልን እዩ። ሕጂ ንኣብነት ንኢትዮጵያውያን ጥራይ ዝፍቀድ ፖርት ክትገብር ኣይትኽእልን ኢኻ። ኢምፖሲብል እዩ። ምክንያቱ ዋላ እቲ ፖርት እንድሕር ከፊትካስ እተን ዓበይቲ መኻይን ኣብኡ እንድሕር ከይደን እቶም ኣውቲስታ ዝግልገልሉ ባራት ኩሉ እዩ፣ ሬስቶራንታት ኩሉ እዩ። ኮነ ዋላ በቲ ናይ ቁጠባ ዓይኒ ተሪኢኻ ከማን እቶም ኢንቨስተርስ ዝበሃሉ እቶም ናይ ኤርትራ ኢትዮጵያ እንድሕር ኢምፖርት ክትገብር ጀሚራ ብዓሰብ መን እዩ ጠጠው ከብሎም ኣብ ኢትዮጵያ ከይዶም ኢንቨስት ዘይገብሩ? ድሕርቲ መንግስቲ ኢትዮጵያ ላላ እተው ኢንቨስት ግበሩ እንድሕር ኩሎም ጀሚሩ ነቶም ኤርትራውያን ኣብ ጁባ ኣብ ዩጋንዳ ዘለዉ ዓሰብ ተኸፊትልኩም ኣሎ ሕጂ ድሕር ኣቢሎም ስምዖ ኮፍ ኢሎም ከም ኤርትራ ዓሰብ እናተጠቀሙ ኣብሎ ማለት እዩ። ኢሳያስ ክሓስበላ እዩ ዘለዎ እቲ መንግስቲ ማለት እዩ። ኣብኡ እንድሕር በፂሑ እቲ ናይ ቁጠባ ነገር እንድሕር ኣቢሉ እንድሕር ፋይናላይዝ ኮይኑ ሲ ማለት ሲ እሱ ከም ዝረኣኻዮ ኣብይ is already privatize ገብረሉ ነቲ ኤርላይንስ ድዩ ዋላ እቲ ፓብሊክ ኦውን ምሻሉ እቲ ብመንግስቲ ድውነን ትካላት ፕራይቬታይዝ ገብረሉ። በቲ ናታ ዓይነት ትሪኦ ከለካ እዚ ሰብ ሲ ፕሮ ቢዝነስ እዩ። እዚ ዋላ ኢንቨስተርስ ዋላ ኤርትራውያን ይኹኑ ኢትዮጵያውያን ይኹኑ ሱዳናውያን ይኹኑ እንድሕር ዳ መፂኦም ኢንቨስት ክገብሩ ደልዮም ኢትዮጵያ ሲ ፍሪ ኣብ ሰዓት ከማን እንዳ ኣብይ መፅኡ ቅድሚ ኣብይ ምምፅኡ ከማን እቲ ፕራይቬት ኢንቨስትመንት ነይሩ እዩ። ግን እንድሕር ዳ በቲ ናይ ዓሰብ እንድሕር ተኸፊቱ ኤርትራ እንድሕር ዳ ኣብ ኢትዮጵያ ኢንቨስት ክገብሩ ጀሚሮም ንኤርትራ ዓቢ ተኣሽሙ እዩ፣ ዓቢ ፅዋ እዩ። እዚ ኢሳያስ እውን ዋላ እቲ ዝኾነ መንግስቲ ዘለዎ ሰዓት ፈትዩ ከይፈተወ እታ ፕራይቬታይዜሽን ዘይኮነስ እቲ ፎረን ኢንቨስትመንት ማለት እዩ። ከይፈተውስ ከእትውዎ እዮም። በርከ ሓደ ቀዳማይ ነገር ማለት እዚ ካላቢ መስለካ ናብቲ ሓደ ካብቲ ናብ ኩናት ዝመርሐ ነገር ዝብልዎ ነበሩ። በርከ ኤርትራ ኢምፖርት ናትና መብዛሕትኡ ናትና ኤክስፖርት ማለት እዩ ናብ ኢትዮጵያ ነይሩ። ናትና ማርኬት ዋሓፀ ናይ ኤርትራ ማርኬት ናብ ካልእ ኣይነበረን ኢትዮጵያ ነይሩ። ዝኾነ ነገር ትፈሪ ኣብ ኤርትራ ሕጂ ከዓ እዚ ከዓ ካበይ መፅእ መሲልካ ካብቲ ናይ ታሪክ ናይ ጥልያን ኢትዮጵያ ሲ ኣይተገዝኡን። ኣይተገዝኡን ማለት ከዓ እቲ ናይ ኤውሮጳ እቲ ናይ ኢንዱስትሪ ገለገለስ ፔነትሬት ኣይገበሮም ማለት እዩ። እዚ ተን ኢንዱስትሪ ሲ ኣብ ኢትዮጵያ ኣብ ሰዓት ሃይለ ስላሴ ኮንፌደሬሽን ትፍጠር ከላ መብዛሕትኡ እቲ ኢንዱስትሪስ ኣብ ኤርትራ እዩ ጥልያን ገዲፎም ስለ ዝኾኑ ማለት እዩ። ሓደ ናይ ዘይቲ እቲ ናይ ገለ ኩሉ እዚ ታሽሙ እቲ ኮንፌደሬሽን ምስ ኮነስ እዚ ኩሉ ኤክስፖርት ዝኸውን ነበረ ናብ ኣዲስ ኣበባ እዩ። እቲ ናይ እቲ ኩናት ደምፅኦን ገለገሊኦም ማለት እዩ ካብቶም ዝዛረብሉ እቲ ኩናት ንምንታይ ናብ ኩናት ኣትየን ክልቲአን ሃገራት ገለ ዝሓቱ ነይሮም። እቲ ሓንቲ ካብተን ዝዛረቦ ናይ ቁጠባ ፀገማት ስለ ዝነበረ ገለ ማለት እዩ። ኣክቹዋሊ ብቀዳማይ ቀቅድሚ ሕጂ ኣብ መንጎ ዘላ እዚኣ ናይ መንጎ እዋን ሞበል ኣቁረብታ መዓልታት ኣብይ ካብ ዝብሎን ኢሳያስ ካብ ዝእውጆ ናብ ታሽሙሲ ኣብ ቢቢሲ ትግርኛ ርእይቶታት ናይ በበይኖም ሰባት ብድምፂ ዘርጊሖም ነይሮም። ሕጂ ኣብ ኢትዮጵያ ዘለዉ እንታይ ይብሉ ነይሮም? ኣምባሳደር ኣብ ጃፓን ዘሎ ዝበሎ ይመስለኒ ገለ። ሕጂ ናይ ሓንቲ ክሊፕ ናይ መለስ ዝበላ ከዓ ደጊሞም ማለት መለስ ዜናዊ ዝበላ ብትግርኛ ኢልዋ ብኩሉ ሰብ ክርድኦ ዘለዎ እዚ ግጭት እዚ ውግእ ሲ ናይ ዶብ ወይ ናይ መሬት እንታሽሙ ይኮነ ናይ ቁጠባውን ካልእ ሽግራት ዘምፅኦ ኢሉ ባዕሉ ማለት እዩ። እወ።